ሰላም ሰላም ንዓኹም ይኹን። ኣብ ርሑቕን ቀረባን ኣብ ውሽጥን ወጻእን ኮንኩም ንሲኔማ ሰመረ ቻነል ትከታተሉ ዘለኹም ዝኸበርኩም ተዓዘብቲ ከመይ ትቕንዩ? ሎሚ ኸኣ ብምኽንያት ሃዋህው ናይ ንግደት ማርያም ኣስመራ ኢና ተራኺብና ዘለና። ከምዚ ትርእይዎ ዘለኹም ቤተ ክርስቲያን ኦርቶዶክሳዊት ተዋህዶ እንዳ ማርያም ብክብ ዝበለ ጽምብል እዩ ኣብ ድሮ እቲ በዓል ጀሚሩ ዘሎ። እዚ ተሸላሊሙ ዘሎ ትርእይዎ ዘለኹም እውን ንጽባሕ እዩ ተዳልዩ ዘሎ። ካብ ትማል ኣትሒዙ እዩ ተቐሪቡ ነይሩ። ሃዋህው ናይ ንግደት ማርያም ኣስመራ ከመይ ይመስል? ከመይ እዩ ሰብ ዝጽምብሎ? ኣብ ንግደት ዘለዎም ኣረኣእያ ህዝቢኸ ከመይ እዩ ዝብል መደብ ሒዘልኩም ክቐርብ እየ። ናብቲ ዳህሳስ ከብለኩም እየ። ሰናይ ምክትታል። እዛ ሎሚ ብፍሉይ ቅዲ ኣርት ዴኮ ወቂባ ትርእይዋ ዘለኹም ቤተ ክርስቲያን ቅድስቲ ማርያም ኣስመራ መዓስ ተሃኒጻ? ኦርቶዶክሳዊት ተዋህዶ ቤተ ክርስቲያን ቅድስቲ ማርያም ኣስመራ ኣቐዲማ ንተቐማጦ ዓዲ ኣርባዕተ ኣስመራ እያ ተገልግል ነይራ። ንእሽተይ ናይ ህድሞ ቤተ ክርስቲያን ድማ ነበረት። ኣብ 1920 እታ ህድሞ ዝነበረት ተማሒሻ ተሃንጸት። ቁጽሪ ኣመንቲ ተዋህዶ ሃይማኖት ስለ ዝወሰኹ ድማ ብ1938 እዛ ሕጂ ዘላ ቤተ ክርስቲያን ቅድስቲ ማርያም ተሃንጸት። ዝኸበርኩም ተዓዘብቲ፣ ከምዚ ትርእይዎ ዘለኹም ንግደት ማርያም ጽዮን ወይ ከኣ ንግደት ማርያም ኣስመራ ኣብ ዝሰፍሐ ቦታታት ናይ ኣስመራ ብልዑል መንፈስ እዩ ዝካየድ። ዝበዝሕ ግዜ ከኣ ጾም ስለ ዝኾነ እቲ ዝካየድ እንግዶት ዝበዝሕ ናይ ጾም እዩ። ሓቀይ? እወ፣ ናይ ጾም እዩ። ማማ፣ ቀደምሲ እንታይ ይበሃል ነይሩ መስለክን? ኣብ ገለገለ ንግደታት ኣብ ዓዲ ኣብ ትገሸሉ ብፍላይ ተሓምበለ ትብላሉ ኣጋጣሚታት ነይሩ እዩ። እንታይ ዝኽሪ ኣለኩም ብዛዕባ እዚ? ኣነ እዚ ናይ ሚካኤል ናይ ዓዲ ቆንፂ ኢና ጎደቤና ስለ ዝኾነ እሱ ኢና ንፈልጥ። ካልእ ተሓምበለ እዚኦም ኳ ናይ ባርዳእ ከዓ ናይ ርዶይ ከዓ ከምኡ ማለት እዩ። ከም ዝበልኩኺ ተሓምበለ እንዳሉ እኸሩ ደቂ ተባዕትዮ ብቕድሚት ኮይኖም ደቂ ኣንስትዮ ሽልማት ገይረን፣ ጥልፊ ገይረን፣ ዝርያ ገይረን፣ እዚ ሽልማት ኣብዚ እተን ሕዛብ ዝበሃል ነይሩ፣ ሕዛብ ሸርባ ማለት እዩ። ከምኡ ገይረን ኣዋርቕ ገይረን ተቆኒነን ተሓምበለ ተሓምበለ ከም ቅዱስ ሚካኤል ዘሎ ዝኸበረ ኣታ ወዲ ቀሺ ወዲ ቀሺ ሓራድ ኣጋንንቲ መሓር ነብሲ ንቅዱስ ሚካኤል ሸውዓተ ጨንገሩ ከመርግሄ ምሳኻ ውዒለ ተገሪሄ እንዳላ እንዳደረፋ ካብ ሃዘጋ፣ ካብ ዓዲ ያዕቆብ፣ ካብ ዓዲ ወክድባ፣ ካብ ጸዓዘጋ፣ ካብ ጻዕረ ክሽታን፣ ካብ ቁሸት፣ ካብዚ ኩሉ ከባቢ እዩ ዘሎ መጺኤን ንዓዲ ቆንፂ መጻ። ካብ ሽዱሽተ ዓዲ ሸውዓተ ዓዲ ካብ ዓዲ መጺኤን ኣብኡ ተሓምበለ ብላ ደቂ ተባዕትዮ እንዳኸረሩለን ይኣትዋ ንቤተክርስትያን። ንቤተክርስትያን። በቃ ኸሪረን ከምኡ ገይረን ትጽውት ምስ ወዓላ በብናቱ ክደርፋ ምስ ወዓላ ሽዑ ገዛ ገዛ ከይደን ጸበለ ጥዕማና ኢለን ማይ እንዳሃረመን ማይ ሃርም ኣባጅጎ ክንዲ ማይ ኣይኮነን ሽዑ ድሃርም ሚካኤል ናሰ ማይ እንዳሃረመን ማይ እንዳጠልቀየን ካ ዝርው ኢለን ገዛ ገዛ ጸበላ ጥዕማና ኢለን ጸበለን ጥዒመን ሽዑ ፋሕ ኢለን ዓደን ኸዳ። ትሕዝቶ ሒዝካ ምኻድ ነይሩ ዶ ሽዑ? ትሕዝቶ ናይ ገዛ ዶ? ናይ ኣዴታት ሕምባሻ ሓምቢሽካ ከምዚ ናይ ሎሚ ኣይኮነን። ብግቡእ ኣብ ገዛኻ ሓምቢሽኪ ኣብ መጎጎኻ ሓውኺ ጌርኪ ሰንኪትኪ ሕምባሻ ሽኮር ሒዝካ ኣይክየድን እዩ ነይሩ ኣዴታና። ሕምባሻ ሓምቢሸን ከምዚ ሎሚ ሕጂ ድሮ ዘሎ ናይ ሕዳር ጽዮን ናይ ኣደይ ማርያም ብድሮ ትኸዲ ኣብ ዝኾነ ንግደት ማለት እዩ። ብድሮ ከይድኪ ብድሮ እዩ ስዋ ዝጽሞቕ ነይሩ። ከምዚ ሕጂ ናይ ሕጂ ጽራይ ኣይኮነን። ስዋ ጉዕሽ እዩ ዝጽሞቕ ነይሩ። ትማሊ ሕንከር ሎም ምዕልቲ ኸኣ ጽሞቕ። ሕጂ ክትጸምቅዮ። ስዋ ሳልስቲ እዩ። ስዋ ሕጂ ናይ ድሮ። ሕጂ ጸሚቅኪ ተናጋይሽ መጺአን ጸምቆ ጽባሕ ስተ። ከምዚ እዩ ነይሩ። ሕጂ ሎሚ ኸኣ ከምዚ ትርእዮ ጽራይ ናይ ሰሙን ተኣሲሩ ጽራይ ጌርካ ኸኣ ግዜ ናትና ኸኣ እዚ ግዜኹም ዘሎ ኸኣ እንሆልኪ እምበር ሽዑ ጉዕሽ እዩ ነይሩ። ስዋ ጉዕሽ ይበሃል ሽዑኡ ኣብኡ ከሎ ስተ። ከምዛ ትማሊ ምዕልቲ ስንከት ከምዛ ሎም ምዕልቲ ኸኣ ጽሞቕ በቃ። ጸሚቅኪ ጽባሕ ከኣ ገፍገፍ እንዳለ ትሰትዮ። ሽዑ ኣይሓድር ኣይውዕል ስዋ ውዳእ ጣይታ ከምዚ ሕጂ ምሸት እጎት ጸብሒ ሽኡ ድፍእፍእ እንዳልኪ ስራሕ ናይ ወለድና ጥዑም እዩ ነይሩ፣ ጽቡቕ እዩ ነይሩ፣ ኩሉ ጽቡቕ ዝገበርክዮ ዋላ ሓንቲ። እዛ ተሓምበለ ኣበየናይ እዋን ኢኹም ተካይድዋ ነይርኩም? ብድሮ ድዩ ዝካየድ? ተሓምበለ ኣብ ቀንዳ፣ ኣብታ መዕልታ፣ ኣብታ መዕልታ። ናይ ንግሆ ሰዓታት እዩ። ንግሆ ሰዓታት፣ ኣብታ ንግሆ፣ ንግሆ ካብ ዓዲ ዓዲ መፅኤን፣ ከምዛ ድብለኪ ዘለኹ፣ ካብ ዓዲ ያዕቆብ፣ እወ። ካብ ጻዕዳ ክሽታን፣ ካብ ጸዓዘጋ፣ ካብ ቁሸት፣ ካብ ወክድባ፣ ኣነ ድፈልጦ ማለት እዩ። እወ። ካብ ወክድባ፣ ካብ ሃዘጋ፣ ካብ እዚኤን፣ ኣነ እዚኤን ኩለን ጎደቤታትና ስለ ዝኾነ ዓዲ ያዕቆብ እያ ዓደይ። እወ። ኣብዚኣ መፂኤን ተሓምበለ ድብላ። ተሓምበለ እንዳላ እንዳደረፋ ክርር ውዒሎም፣ እቶም ደቂ ተባዕትዮ ቀቅድሚኤን እንዳኸረሩ እንዳዓገትወን፣ እሰን ካብ ዓደን እየን ዝጅምራ። ሕዛበን ገይረን፣ ዝርኤን ጥልፈን ገይረን፣ እወ። ናብኡ እከባ ንዓዲ ቆንፂ። በብወገነን ተሓምበለ ኢሎም ሽዑ ተሓዋወሱ ኣብቲ ጎልጎል። ብሓንሳ ዲቕ ዲቕ ኢልካ ተፃዊትካ ምስ ወዳእካ ሽዑ ተቐዲሹ እዶ ተኣትዩ ተሓምበለ ተወዲኡ ሽዑ ገዛ ገዛ ኸይድካ ዘመድ ዘለዎ እንዳ ዘመዱ ምስ ተዘረኻ ምስ ወዳእካ። እወ። ዘመድ ዘይብሉ ኸዓ ኣብ ማንም ገዛ ኸይዱ ጸበል ኣጥዕሙና ኢሉ ጸበሉ ጥዒሙ ሽዑ ማይ እንዳሃረመ ኣይሃርም። ክንዲ ማይ ኣይኮነን ማይ ድወቅዕ። ናይ ግድን ኣይኮንካ እንዳ ቤተሰብካ ክትከይድ፣ ኣብ ደስ ዝኾነ ገዛ ኢኻ ኣቲኻ ጸበል። እንደኾነ፣ እንዳ ዝኾነ ከይድኪ ጸበል ትጥዕሚ። እወ። ጸበል ኣጥዕሙና ኢልኪ፣ ጸበል ኩሉ ነፍሲ ወከፍ ሰብ ይድበኪ። ጥዒምኪ ንዓድኺ ትኸዲ። እተን ኣዋልድ ሽዑ እንዳተጻወታ እንዳደረፋ፣ ዋላ እቶም ኣወዳት ምስአን ዝወዓሉ፣ ክቐሩ ዝወዓሉ እንዳተጻወቱ ሽዑ ኣብ ዓድኺ ከየድኪ ሽዑ ንምሸቱ፣ እወ። እቲ ተኸዲንክዮ ዝለመንክዮ ጥልፊ ናይ መርዓት፣ እወ። ናይ መረውዕ ዝለመንክዮ ወርቂ፣ ደይወሲድክለይ ኣባላሽኽለይ ይብላኺ፣ ብሩኽ እዩ ነይሩ ሰብ ቀደም። እወ። ትመልስለን ንምሸቱ፣ እቲ ጥልፊ ዝኹሉ ጭቃ ልሒሹ ውዒሉ፣ ደይሓጸብኩና ይብላ፣ እቲ ዝርያ ዝኹሉ ኣብ ጭቃ ውዒሉ ኣዋልድ እየን ተኸዲነንኦ ዝውዕላ። እወ። ዋላ ሓንቲ ብደየገድስ። ትመልስለን፣ መርሓባ ኢለን ይቕበልኦ። ዝኸበርኩም ተዓዘብቲ፣ ከምዚ ትርእይዎ ዘለኹም፣ ባህሊ ናይ ህዝብና ኣዝዩ ቅዱስ ባህሊ እዩ፣ እንዳተወራረሰ እዩ ዝኸይድ ካብ ግዜ ናብ ግዜ። ቤተሰብ ተዘይብልካ ኣብ እንዳ ዝኾነ ገዛ ኸይድካ ጸበል ኣጥዕሙኒ ኢልካ ተዓንጊልካ ትኸደሉ እዋን እዩ ነይሩ። ምስዚ ዘሎ ናይ ሕጂ ሃዋህው ንግደት ዳርጋ ኣብ ገሊኡ እንዳወሓደ ይኸይድ ኣሎ። ከመይ ትርእዮ? ከምቲ ናይ ቅድምና ጥዑም ነይሩ፣ ጥዑምቲ ባህሊ ናይ ኣቦታትና ሽዑ ጥዑም ነይሩ። ሓውፊ ስዋ ብሽዑኡ ኣምጺእኺ ጸሚቑካ እንዳሰተኻ፣ እቲ ለውሃት ሽዑኡ ዝነበረ፣ ዋላ ደኣ ሕጂ እውን ኣሃሉ እምበሪ ከምቲ ናይ ሽዑ ኣይኮነን። ወጻኢታት ከ ኣየናይ ይኸብድ? ናይ ሽዑ ዶ ከብድ ሕጂ? ኦይ፣ እንዲ ወጻኢታት ደኣ እሞ እንታይ እሞ ክንብሎ? ሽዑ ብሓይሽ ነይሩ ኸውን። ወጻኢታት ሎሚ እቲ ግዜ ተሪሩ፣ እቲ ደምጽእ እቲ ወጻኢ ደሓነይ ሎም ከብድ ይኸውን። እቲ ሽዑ ብዝኾነልካ ጌርካ ብሩኻት እየን ኣዴታና። በታ ደላተን ጌረን እየን ዝገብራ። ሎሚ እቲ ግዜ ኮይኑ ኩሉ ክትዓዪ፣ ኩሉ ክትገብሪ ክትቅርቢ ትደሊ። ሽዑ ግን ብዝኾነለን ጌረን እየን። በቃ ጥራይ እቲ ናይ ምትእኽኻብ ጥራይ ናይ ምትእኽኻብ እምበር ዋዕ ክብል ሓዊ ኣጉድካ ቡንካ ቆሊኻ ክዕልል ጥራይ ዝሓድር። ከምዚ ጎጎ ቅረብ፣ ሕምባሻ ቅረብ። ግድን ኩሉ ዘይገበርካ ኣይትብልን ኢኻ። ሽዑ ደለካ ጌርካ እዩ ዝግበር። ከምዚ ሕጂ ቆውዒ ስለ ዝኾነ እዚ ንግደት ኣዲ ጅመር፣ እዋ። በቃ ካብ ደለኪ፣ ካብ ናይ ግራትኪ ዝኣተወ እዩ። ግድንሲ ክምጽዮ ኩሉ ክቕርብ እየ ኣይትብልን ኢኺ። ሎሚ ግን ግዜ ኮይኑ ኩሉ ክትቅርቦ ትደሊ። ኣብ ከምኡ እዩ እምበር ጽቡቕ፣ ሎሚ ኸኣ ጽቡቕ። ጽቡቕ፣ እዋ። ወጽቡቕ ከኣ ሕጂ ኸኣ ንህሎ ዝበለጸ ኸኣ መጺኡ ኸኣ ኣብ ግዜና። ወለድና ደይረኣይዎ ርኢና እንታይ ከብሂልና? ኩሉ ጽቡቕ። እንታይ ዳ ወለድና ደይረኣይዎ ንሕና ርኢናዮ። ወለድና ደይረኸብዎ ንሕና ረኺብናዮ። ብሓዊ እየን ኣዴታትና ኡፍ ኢለን ብኩእ እንዳላ ሕንኩራ ሓንኪረን እንደገና ጣይታ ኡፍ ኢለን ኣብ ትኪ ተደፊአን እንጌራ ክስንክታ ሓድራ ነይረን። ሎሚ ግን ንሕና ግን ወለድና ደይረኣይዎ እኔና ርኢና። ኣነ በዛ ነብሰይ ከምኣ እያ ድብል። እዋ። ተረዲእኪ? ሓጻቢት ወለድና ደይረኣያ ብማሽን ንሓጽብ ኣለና። መጓጓ እናሃለ እጉድ ውዒላ ሸዊት ብኤሌክትሪክ ኩሉ እንሀሎ ብኤሌክትሪክ ገይረን ይገብራ። ስድራና ደይረኣይዎ ርኢና። ይሰልጠካ እኮ። ጽቡቕ። ሰልጠካ ጥራይ ደይኮነ ዋላ ንነብስኻ ከን ጥዕናኻ ከዲኺ። ዋላ ንሕና ኣርኪብናሉ እንዲና ትብኩእ፣ ግን ንሕና ኣርኪብናሉ። እቶም ከይረኣይዎ ዝኸዱ ተወጺዖም እምበር፣ ናዳ ጽቡቕ ኣለና፣ ጽቡቕ ርኢና። ጽቡቕ። ገለ ገለ ስክፍታታት ኣለዎ ኣብዚ ናይ ሕጂ። ብሰንኪ ትሕዝቶ ይተርፍ ካብ ንግደት። ግን ከኣ እቲ ናይ ንግደት ሃዋህው ክትሪኦ ከለኻ ከኣ ናይ ምትእኽኻብ መንፈስ ይፈጥረልካ እዩ። ዓመት በዓል እዩ። ሕጂ ትሕዝቶ ሒዙ ግድን ድዩ ክኸይድ ዘለዎ ሰብ? ብዘይ ትሕዝቶ ተመጸ ከምቲ ናይ ቀደም እንታይ ጸገም ኣለዎ? ጽቡቕ ነይሩ እሞ ሓይልና እንዲና ኣብቲ ግዜና እንዲና መጺጽና ከምኡ ኮይንና። እንተዝልመድ ዶ? እወ፣ ስዳ ናይ ወለድና ደኣኒ ጥራይ ኢደን መጺአን ዋላ ሓንቲ ምስ ሓወን ምስ ኣሕዋተን ተራኺበን ኣዕሊለን ተዛንየን ደሎ ናይ ዓመት እኳ እዩ። ከምዛ ተስፋ ደናግል ትበሃል ኣብ ናይ ከረምቲ ኣለሃና። እወ። ተስፋ ደናግል እተን ክልተ ኣሕዋት ትብልዎም ወለዲ። እተን ክልተ ኣሕዋትሲ ኣብ ዓመት ሓንቲ ምዕልቲ እየን ዝራኸባ። ማይ ክሃርም እሰን ብሓንሳእ ክራኸባ ከለዋ ማይ ይሃርም። ውዒሉ ይሓድር። ሕጂ እንታይ ይብላና ነይረን ወለድና? ሎሚ ተራኺበን ኣለዋ። ጽባሕ ከኣ ክፈላለያ እየን ይብላና። ብብኽያት ትራኸባ፣ ብብኽያት ከኣ ኣፈላለያ። ከምኡ እዩ ነይሩ ከኣ እቲ ናይ ቀደም። ከመይ እንተልክኒ፣ ናይ ዓመት ንግደት ስለ ዝኾነት፣ ኩሉ ተወለደ ስድራ ቤት እዩ ኣብታ ገዛ ናይ ዝርከብ። ርሑቕ ቤተሰብ በቃ ከሻዕ ንሕና ንፈልጥ ኣብ ገዛና ሓዊ ውሊዕ ገይሮም እቶን እዚ ፈርኔሎ ኣጒዶም እንዳለ ቡኖም ቆልዮም ሕምባሻኻ እንዳበላዕኺ ወጎኺ እንዳበላዕኺ ደለኪ ተቐሪብኪ እንዳበላዕኺ ካልእ ኸ ማንም ሰብ መዓልካ ኢሉ እዩ ዝመጽእ እምበር ሽኮር የምጽእ ኣረቂ የምጽእ። ከምኡ ዶ እንተዝኸውን ሕጂ? እወ፣ ከምኣ እወ፣ ሰወ ጽብቕቲ፣ እታ ናይ ወለድና እሱ ዳ ጽቡቕ እወ። ሎሚ ዳ ግድን ካብ ደይብልካ ኣረቂ ሒዝካ፣ ግድን ካብ ደይብልካ ሽኮር ሒዝካ፣ ተደይብልካ ተርፍ ኣሎ ሎሚ። እዚ እንታይ እሞ ጉርሒ እዩ። ጎሪሕና ኢና እምበሪ ኣየድልን እዩ ነይሩ። ናይ ዓመት በዓልኒ እዛ በዓል ትበሃል ምእንተ ስምኦን ኢልካ ትገብራ ውራይ በዓልኒ እዚኣን ሓንቲ እየን፣ እዛ ንግደትኒ። ነዚአን ሓውኻ ክትርኢ ጥራይ ክትመጽእ ኣለካ እምበር ትሕዞ ከተምጽእ ኣነ ብህይወተይ በዛ ነብሰይ ኣይምተደልየን ነይሩ። ግን ናይ ብሓቂ ጽቡቕ እዩ። ኣብ ልብና ኣሕድሮኻ። ኣሜን። ዝኸበርኩም ተዓዘብቲ፣ ከምዚ ማማ ክገልጻልና ዝጸንሓ፣ ኣብ ንግደት ካብ ርሑቕ ዝመጸ ሓውኻ፣ ጠፊእካ ዝነበረ ቤተሰብካ ናይ ምትእኽኻብ ሃዋህው ዝፈጠረሉ ኣጋጣሚ ደኣ እምበር፣ ትሕዝቶ ሒዝካ ትካየደሉ በዓል ኣይኮነን እየን ድብላና ዘለዋ። ናይ ብዙሓት ርእይቶ እውን ስለ ዝኾነ፣ ንዓይ ቅቡል ኮይኑ ስምዓኒ። ንስኻትኩም ከ እንታይ ርእይቶኹም ኣብ ኮመንት ግደፉልና። ሕጂ ናብ ካልእ መደብ ከብለኩም እየ። ሰዓቡኒ። ሰይ፣ ኳዕ ኢላ ክትጽብቕ እታ ዘይቲ ነቲዓ፣ እቲ በርበረ ክጽብቕ ኮይኑ። ክቡራት ተዓዘብቲ፣ ከምዚ ትርእይዎ ዘለኹም፣ ኣብ ድሮ ንግደት ማርያም ኣስመራ እቲ ሃዋህው ከመይ ይመስል ኣሎ? እንጀራ ምእጓድ፣ ጸብሒ ምስራሕ፣ ኣብ መንጎ ቡን እንዳሰተኻ፣ ከምዚ ኣቐዲምና ነዘን ማማ ክነዕልለን ዝጸናሕና እዩ ጸኒሑ። ኩሉ ሰብ ከኣ ተሸብሸብ ተኣንጎድ እዩ ዝብል ዘሎ፣ ናይ ጽባሕ ጋሻ ክቕበል ኢሉ። ዝበዝሕ ግዜ ንግደት ማርያም ኣስመራ ኣብ ግዜ ጾም ስለ ዝውዕል፣ ብዓደስ፣ ብሕልበት፣ በልጫ፣ ብድንሽ ጥብሲ፣ ካልእ ዝኣመሰለ እዩ ዝሓልፍ። ተስፋ ገብር ገሌኹም ዝኽርታትኩም ተሐድሱ ክትህልዉ። ካብዛ ንምውራድ ቀሪባ ዘላ ጽብቕቲ ስሰይ ከኣ ንቐደም ንብለኩም። ሃነነነነነን ዝብል ዘሎ ምሳና ሓቢርኩም ተቋደሱ። ፖ፣ እዋይ እዛ ስልሲ ዝበርበረ ክጽብቕ ኮይኑ ነቲዑ ደሎ። ኩሉ ግዜ ናይ ሕልበት ስልሲ ሕፍስ ዝበለ ኢኻ ትገብሮ። ኣዝያ ጽቡቕ እያ ሓፊሳ ደላ እዛ ትርእይዋ ዘለኹም ከኣ። ዋላ እቲ ዘይቲ ጽቡቕ ነቲዑ ወጺኡ ኣሎ። እዋ፣ ጽባሕ ኣብ ምሳሕ የራኽበና እዩ ዘብል። ሕጂ ናብ ዓደስ ምብሳል ኢና ክንከይድ። ድሕሪኡ ድንሽ ምጥባስ ኣሎ፣ ድሕሪኡ ሰላጣ ኣሎ፣ ድሕሪኡ ሰዴኖ ፐርሰሜሎ ምስ ጻዕዳ ሽጉርቲ ሕውስውስ ኣቢልካ ምቕጥቃጥ ኣሎ። መዓት ሽሻይ እዩ ዝቕረብ። ናይ ጾም ከኣ ቁሩብ ካብቲ ናይ ስዕረት ዝያዳ ግፍሕ ይብለካ እዩ። ዝኸበርኩም ተዓዘብቲ፣ ሕጂ ኸኣ ምስ ስነ ጥበበኛ ናሆም ገብሬስ ፕሪማ እየ ዘለኹ። ናሆም ሓወይ፣ ከምዚ ትሪኦ ዘለኻ ድሮ ንግደት ናይ ኣዴ ማርያም፣ ማርያም ኣስመሬቲ ጽዮን። ከመይ እዩ ዝበዓል? ከመይ እዩ ዘሎ እቲ ሃዋህው? ዳህሳስ እንዳገበርኩ ንእግረ መንገደይ ከኣ ሓደ ሓደ ሕቶታት ናይ ንግደት እየ ዝሓትት። እዋ። ንግደት ከመይ ትሪኦ እስኻ ብሓፈሻ? ቢልክኒ ኢኺ። ንግደት ጽቡቕ እዩ ንሓፍተይ፣ ብዘይ ቀልዓለም ጽቡቕ። ማለትሲ፣ ኪነቲ ዓቢ መንፈሳዊ እቲ በዓል ምዃኑ፣ ንሕብረተሰብ ስድራ ቤታት ዝኣኻኽብ፣ ብጻሕ ዕድላት ዝፈጥር ገለ ምስ ምዃኑ ገለ ብጣዕሚ ዓመት ዓመትሲ ብጣዕሚ ብጽቡቕ፣ እወ፣ ታሽም እየ ዝቕበላ ማለት እየ። ጽቡቕ፣ ቤላ፣ ቤላ። ሎሚ ግን እንታይ ተለሚዱ ኣሎ መስለካ? ትሕዝቶ ከይሓዝካስ ክትከይድ ደይትኽእል። ትሕዝቶ ሒዝካ ዲኻ ትኸይድ እስኻ ናብ ንግደት? እወ፣ እወ፣ ትሕዝቶ ሒዘ እየ ዝኸይድ። ትሕዝቶ ሒዘ እየ ዝኸይድ። ጠርጢረ እየ፣ በዚኣ ሕልፍ እናበለ እየ ቆብ ኣቢለዮ ዝኸበርኩም ተዓዘብቲ። ስለምንታይ ግን ጥራሕካ ደይትኸይድ? እንዳ ፈተውትኻ ናፊቕካዮም ክትሪኦም ድሕር ትኸይድ ኣለኻ እኳስ እንታይ ኮንካ ጥራሕካ ደይትኸይድ? እወ፣ ትኸይድ ኢኻ፣ ትኸይድ ኢኻ ኢና ሓፍተይ፣ ከምዚ ማለት ሲ፣ ኖ፣ ኖ፣ ብስክፍታ ገለ ኣይኮንኩን ኣነ እኳ ኣክቹዋሊ፣ ማለት ሲ ጥራይ ኢደይ ገለ ገለ ዝኸደሉ ግዜ ኣሎ። ከከም ትኽስታይ ማለት እዩ። ማለት ንሰብሲ፣ ሓደ ንገጸ በረከት እዩ። ንዓኻ ከም ትሕዝቶ ከም ባህሊ ስለ ዝጸንሐ ገለ ዝተለምደ ወላ ይኹን፣ ግን ነቲ ሕብረተሰብ ጽቡቕ ናይ ተኣሽሙ ዝፈጥረሉ ኮይኑ ይስምዓኒ ንዓይ። ሓፈሻዊ ግን ኣነ ከምዚ ስለ ዝጸንሓኒ ዝገብሮ እዩ ማለት እየ። ግን ሓቂ ስለ ዝጸንሐኻ ተትሽገርከ? ሽግር እንተትብሰሊ ዶ ይብልካ? እሞ ከኣ እቶም ሰባት ክትከስሮም ዘይትደሊ እንታይ ምገበርካ? ከቢድ እዩ። ማለት እንታይ ማለት እየ? ኣብ ባህልኻ ተረዲእኒ እንድዩ ንሓፍተይ፣ ከምዚ ምስቲ ዘሎ ኩነታት ናይቲ ህይወት ናይቲ ሰብ ገለ ምስቲ ገልጠምጠማትሲ ይፈጥር እዩ። ሰብ ብኸምኡ ስክፍታ ፈጥር፣ ገለገለ እንድዩ። እቲ ዝሓይሽ ማለት ካብ ትሕዝቶ ናይቲ ሰብሲ፣ እቲ ሰብ እዩ ባዕሉ ትሕዝቶ ማለት እዩ። እቲ ሰብሲ ባዕሉስ ሰብ እዩ ክመፀካ ዘሎ። እወ፣ ሰብ እዩ ክመፅእ ዘሎ ማለት እቲ ሓቂ ከምኡ እዩ። ኣነ ሕጂ ዋላ ኣብቲ ባህሊ ዋላ ተፀናሕኹስ፣ ተፀናሓኒ እቲ ባህልስ፣ እቲ ሓቂ እቲ ሪያሊቲ ንሱ እዩ ማለት እየ። ነቲ ሰብ እየ ዝብህግ፣ ካብቲ ትሕዝቶስ ኣይትዝክሮን ኢኻ ከማን ማለት እየ። ግን ልምዲ ስለ ዝኾነ ሰብ ሒዞ ይመፅእ። እንኳዕ ከምኣ ኢልካ ኣመንካለይ። ኣብዚ ማእኸል ከተማ ከባቢ እዩ ገዛውትኻ ብልምዲ ኢና ንገብሮ፣ እወ። ወፅባሕ ክመፀካ መደብ ነይሩኒ። እወ፣ ብዘይ ትሕዝቶ፣ ብዘይ ትሕዝቶ። ንሕና ብዘይ ትሕዝቶ ኮይና ግን ክመፅእ ኢለ። ብዘይ ትሕዝቶ እየ ናሓፍተይ። ብዘይ ትሕዝቶ ክኸውን ኣለዎ። እወ፣ ማለት ሲ ብዘይ ትሕዝቶ ከም ዝበለ ኣነ ሓፈሻዊ ርእይቶኻ ከመይ ኢሉ? ብትሕዝቶ ዶ ክኸውን ኣለዎ ዋላ ዘይትሕዝቶ? ብክልቲኡ ክኸውን ኣለዎ። ማለት እንታይ ድዩ መሲልኪ ዮኒ፣ ትሕዝቶ ማለት ሰብሲ እንታይ ጥራይ እታ ምስጢር፣ ሰብስ ዘይዓቕሙ ወይ ከምዚ ከይከኣለ እንከሎ ክሽገር የብሉን። ኣይከኣልኩን ኢሉ ኸዓ ወይ ከምዚ ትሕዝቶ የድሊ ኢሉ ኸዓ ክድረት የብሉን ካብ ምብጻሕ ማለት እዩ። ቅድሚ ትሕዝቶሲ ምብጻሕ እዩ ነይሩ። ተረዲእኽን ኣለኺ? እቲ ምብጻሕ እዩ ተፈጢሩ ቅድም። ኣነ ኸዓ ዝያዳ እንታይ ደስ ምበለኒ፣ ኖሆም ሓወይ፣ ኣብዛ ናትካ ክስታይ ክምልኣላ፣ ካብ ኣረቅን ሽኮርን ዝያዳ እሱ እዩ ጉንን ዘሎ ኣብ ንግደት። ነቲ ሰብ ዘድልዮ ነገር፣ ንኣብነት ከምዚ እንዳ መሓዛኻ ትበጽሕ እንድሕር ኮንካስ፣ መሓዛኻ እንታይ እዩ ድሌታታ? ምንባብ ድያ ትፈቱ? መጽሓፍ ሒዝካላ ትኸይድ። ሓቀይ ድየ? ገለ ሃጓፋት ተድንቖ ነገር ኣሎ ድዩ? ንዓኻ ዓቕምኻ ዝኾነት ንእሽተይ ጊፍቲ ሒዝካላ ትኸይድ። ናይ ግድን ኣይኮናን። ተለሚደን እተን ሽኮርን። ሓቅኺ፣ እወ፣ እወ። ሓደ እንታይ ክብለኒ ጸኒሑ? ዓምስ ኣይትርስዓንን እያ ንግደት ማርያም ኣስመራስ ሚእትን ክንደይ እዩ ዝበለኒ? ልዕሊ 12 ኣረቂ እየ ሒዘ ኸይደ። ንሓንቲ ኣረቂ ከ 130 እያ ነይራ። 3300 በፂሓ። ሕጂ ወሲኻላ። ሕጂ ኸዓ ወሲኻላ። እወ፣ እንታይ ድዩ ሓፍተይ? ወላ ትሕዝቶ ይወስድ እየ ምሽለካ ኣነ ሕጂ ንኣብነት ነብሰይ ከዕልል ዘይኮንኩስ፣ ኣረቂ ገለገለ ይማላእኒ ብዙሕ ማለት እየ ኣነ። ማለት ልምዲ ከምዚ ይገብር እየ፣ ምስ ኣዕሩኽተይ ምስ ብዙሓት ክንከውን ከለና ምርጫ ናይ ኩልና ስለ ዝኸውን ማለት እዩ። ሓፈሻዊ ግን ኣነ ኣብ ዝበጽሓሉ፣ ማለት ከምኡታት መጽሓፍ ገለገለ እየ ዘብጽሕ፣ ኣክቹዋሊ ማለት እየ። እወ፣ ከምኡ ነገራት፣ ወላ እቲ ካብ ኣረቂ እውን ካልእ ሰልዲ፣ እቲ ዋጋ ናይታ ትሕዝቶ ንኣብነት ማለት እዩ። ተለካ ማለት እዩ እዚ። ነቲ ገዛ ይድግፎ ናይ ብሓቂ። እወ፣ ብቐጥታሲ ውጽኢታዊ ይኸውን ማለት እዩ። ግን ሓፈሻዊ ከምዚ ቅድሚ ምብጻሕሲ፣ ቅድሚ እቲ ትሕዝቶ ምብጽጻሕ እዩ ነይሩ ኮይኑ ይመስለኒ ኣነ። ንግደት ትናፍቓ ዶ ክትመጸካ? ማራ እምበር ማራ። ከመይ ተስተማቕሮ ሃዋህው ናይ ንግደት ንዓኻ? ብጣዕሚ ጽቡቕ፣ ማራ ጽቡቕ። ማሲ ዮና ሓፍተይ። ደው ኢልካ ምጹ ትብሎም ዓርከ መሓዛ ኣለውኻ ድዮም ዋላ ራንደምሊ እዮም ዝመጹ ኩላቶም? ሞስትሊ ራንደምሊ እዮም፣ ግን ኣለዉ ኣብ ጉዕዞ ትላለዮም ሰባት ኣለዉ ምሻ ኣለዉ። ሰባት ከዓ መጓዓዝቲ ኢና፣ እናተላለና ስለ ንኸይድ ገለ ከዓ ወግድን ነቶም ተላለኻዮም ተብሎም ኢኻ ማለት እየ። ኖም ሓወይ፣ ቆጸራ ተሃዊኽካ እንዳኸድካ ክትር ኣቢለ እየ ከዘራርበካ ጸኒሐ። እንታይ ደኣ እሞ ክንገብር? ሶሪ። እንድሕር ድንሽ ገለ ዝተጠብሰ ተወዳዲኡ ኣሎ ግን ገዛ ከላግስ እሞ ንእንዳ ማርያም ገጸ ኣሎ የና ንሓፍተይ። ኣሎ ምሽ? ፍሬሽ ከማን ክኾነልክ ኣለና። በቃ ጽባሕ ካብ ኣረቂ ሒዝካ ምምጻእ ሕጂ ተደሪሽካ ኣሎ፣ ኣሎ፣ ናይ ብሓቂ። ንዓና ኣጋጣሚ ከም በዚ ዕዱማት ኢኹም ከለኹም ንግደት ናይ ኣጋጣሚ ማርያም እዩ ዝንገር። ወላ ንተዓዘብቲ ምሽ? ወላ ንተዓዘብቲ፣ እወ፣ ንኹልኹም ማለት እዩ። ንኹሉ እኹል እዩ ትሕዝቶና ኣጆኹም። ናይ ማርያም ኩሉ ግዜ እኹል እዩ። ንግደትና ማርያም እዩ። ኩልኹም ዕዱማት ኢኹም ማለት እዩ። ኢሱ ሓወይ፣ ኩልኹም ብራዘር ከኣኒ ዕዱማት ኢኹም ማለት እዩ። በዚኣ ገይረ ክወስደኩም እየ ማለት እዩ። ሕጂ ትልክምዮ ትሕዝዮ ሰብ የለን። መንገደይ ከኣ ዝኸበርኩም ተዓዘብቲ፣ ኖሆም ከም ንፈልጦ፣ ኣዝዩ ንፉዕ ድምጻዊ እዩ። ኣብዚ ሕጂ ሰዓት ከኣ ናቱ ቻነል ከፊቱ ኣሎ። ኣብዚ ሓጺር ግዜ ክንሪኣ ኢና፣ ሓቀይ? እወ፣ ኣብ ምኽፋት እያ ዘላ። እዛ ቪድዮ ትቕድም። እዛ ቪድዮ ትቕድም ኣላ። እዛ ቪድዮ ትቕድም። ኣብ ዝጀመረትሉ እዋን ሼር፣ ላይክ፣ ሳብስክራይብ እናበልና። ኣብ ዝሓጸረ ግዜ ኣነ ኸኣ ኣብ ናተይ ቻነል ሒዘ ማለት እዩ። ብእኩባት ሰባት ራን ትኸውን፣ ብመንእሰያት ዝተሓቖፈት ቻነል ሒዘ ክመጽእ እየ ማለት እዩ። ዮና ሓፍተይ፣ ምሳይ ክትሰርሒ ኸኣ፣ እወ፣ ምሳይ ክትሰርሒ፣ ክትሰርሖ ኸኣ ኩልኹም ኢሱ ሓወይ ገለ ኸኣ በዚ ኣጋጣሚ ጽውዓኩም ማለት እዩ። ብንግደት ማርያም ጽውዓኩም። የቐንየልና ኖሆም ሓወይ፣ ኣዝየ ደመስግን። ገንዘብኪ ዮናን ሓፍተይ ጽቡቕ ዕድልካ። ርሑስ ኣውደ ዓመት ይግበረልና ጋይስ። ዝኸበርኩም ተዓዘብቲ፣ ኣብዛ ዙርያ ቁሩብ ትንቅስቕስ ከየበልኩ ሓደ ሓደ ስነ ጥበበኛታት እየ ዝረክብ ዘለኹ። ሕጂ ኸኣ ስነ ጥበበኛ ስዒድ ሳልሕ ቡንቲ እዩ ምሳይ ዘሎ። ስዒደይ፣ ንግደት ትነግድ ዶ? እወ። ኣብ ንግደት ዘለካ ኣረኣእያ ኸ ከመይ እዩ? ኣነ ብጣዕሚ ኣብ ንግደት ዘለኒ ኣረኣእያ እቲ ዝሓየለ እዩ። ምኽንያቱ ንግደትሲ ፈቐዶ ስኒት፣ ሓድነት፣ ኮታ ሓደዳዊ ህይወትካ ትከባበረሉ፣ ተዘክሮኻ ተውፀሉ፣ ናፍቖትካ ተውፀሉ፣ ፍቕርኻ ትሕድሰሉ፣ ሓድነትካ ትዕቅበሉ እዩ። ንግደት ኣነ ደስ ይብለኒ። ከም ነጊድካ ክትከይድ ከለኻ፣ ነጊዶም ክመፁኻ ከለዉ፣ እቲ ፍቕሪ ካብ ዓበይቲ ናብ ንኣሽቱ ይሰጋገር እዩ። ግን እንታይ ዝብላ ስክፍታታት ኣሎ መስለካ? ዋላ ኣብ ዝበዝሕ ግዜ ብሰንኪ ትሕዝቶ ትተርፍ ኢኻ። ሕጂ ግድን ድዩ ትሕዝቶ ሒዝካ ክትከይድ ዘለካ ናብ ንግደት? ንስኻ ንባዕልኻ ትሕዝቶ ሒዝካ ዲኻ ትኸይድ? ኖ፣ ኣነ ኣብ ትሕዝቶ ኣይኣምንን እየ። ግን እንታይ ኣሎ፣ ኩሉ ግዜ ትሕዝቶ ዘለዎ ናብ ዘይብሉ፣ ዘይብሉ ኸዓ ናብ ዘለዎ ጥራይ ክኸውን የብሉን። ምኽንያቱ እቲ ዘገድስ ገጽ ምርኣይ እዩ። ገጽካ ክትሪኦም፣ ገጾም ክሪኢኻ፣ እሱ እዩ እቲ ፍቕሪ። ግን እንታይ ጽቡቕ ነገር ኣሎ፣ ከምቲ ዝበሃል ማለት እዩ፣ ስደትን ንግደትን ሲ ክሳራ እዮም ይብሉ። ክሳራ ጥራይ ዘይኮነ ኸዓ መኽሰብ ከ ኣለዎም። ክሳራ ኣለዎም፣ መኽሰብ ኣለዎም። ከመይ? ተለቂሕካ ናብ ስደት ትኸይድ ኢኻ። ተለቂሕካ ኸዓ ናብ ንግደት ትኸይድ ኢኻ። ንኣብነት ተለቂሕካ ናብ ስደት ተኸይድካ ንፉዕ እንተኾይንካ ዕዳኻ ትኸፍል። ንነብስኻ ኮይንካ፣ ንስድራኻ ትኸውን፣ ንሃገርካ ትኸውን። ተለቂሕካ ናብ ስደት ከድካ ግን ዘይትኸፍል ዘርሞ ዘርሞ ተኾይንካ ኣይ ንነብስኻ፣ ኣይ ንስድራኻ፣ ኣይ ንዓድኻ። ከምዚ እውን ኣሎ። ናብ ንግደት እውን ኣሎ። ንግደት እንድሕር ኣለካ ኮይኑ ኢኻ ክትከይድ ዘለካ ዝብል ኣሎ። የለን። እንድሕር ዘይብልካ ደኣ ካብ ምንታይ እሞ ክተምጽእ ኢኻ? እንድሕር ኣለካ ኢኻ ክትከይድ ትኽእል። ከምኡ ዝበሃል የለን። እቲ ዘገድስ ፍቕሪ እዩ። ፍቕሪ፣ ስኒት፣ ሓድነት ከመይ ጌርካ ምስ እንዳ ስድራኻ፣ እንዳ ሓወቦኻ፣ እንዳ ኣዕሩኽትኻ። ኣነ ሕጂ ሚካኤል ሕዳር፣ ንግደት፣ ዝተፈላለየ እንዳ ማርያም ንግደት፣ ኣብ ዝተፈላለየ ናይ ኣዕሩኽተይ መሓዙተይ ከይደ። ሕጂ ንበጽሕ ኢና፣ ንዕልል ኢና። ግን ድን ትሕዝቶ ሒዝካ ምጻእ ዝብለካ ስድራ ቤት የለን። ግን ኣብ ባህልና እንታይ ተለሚዱ? ከምዚ ሒዝካ ምጻእ ገዚእካ ውጻእ ዝበሃል ኣሎ ናይ ድኳን። ሕጂ ግን ሒዝካ ምጻእ ገዚእካ ውጻእ ይብል በዓል ትካል ተኾነ። ሒዝካ ክትከይድ ጥራይ ኣይኮነን እቲ ዘሎ ትሕዝቶ። ከመይ ጌርካ ፍቕሪ ናይቶም ገዛ፣ ፍቕሪ ናትካ ከተሐድሶ ኢኻ ትሓስብ። ወላ ኣብዚ ዘለዉ ንኣሽቱ ወለዶና ካብ ዓበይቲ ክርከብዎ እንድሕር ኮይኖም፣ እቲ ዝነበረስ ክህሉ ኣለዎ። ዒድ፣ ዝያዳ፣ ዝያራ፣ ንግደት፣ ገለ ገለ ኢልካሲ ካብዚ ዓዲ ክትከይድ ኢኻ። ዋላ እውን ካብዚ ናብ ርሑቕ ዓዲ ትኸይድ፣ ንግደት ኣብ ኣንበስ ኢልካ፣ ንግደት ማርያም ደብረ ሲና ኢልካ እውን ትኸይድ ኢኻ። ደኺምካ ትመጽእ። ድኻም ኣለዎ፣ መኽሰብ ኣለዎ፣ ክሳራ ኣለዎ። ኩሉ ነገር ግድን ናይ ዝሓዝካ ኣይኮነን። ዋላ ከይሓዝካ እውን ትኸይድ ኢኻ። ኣብ ተለምዶ ግን እንታይ ኣለዎ፣ ከምዚ መብጽዓ ኣለኒ ኢልካ ትኸይድ፣ ድኻም፣ ግን በቲ ሓደ ወገን ከኣ ነብስኻ ፍኹስ ይብለልካ፣ ክሳብ ብእግርኻ ትኸይድ፣ በጺሕካ ትመጽእ። እዚ ግን ኣነ ክተርፍ የብሉን እብል። ግድን ትሕዝቶ ሒዝካ ክትከይድ ኣለካ ዝብል እምነት የብለይን። ሕጂ የዕሩኽ ቤተሰብካ ኣብ ዒድ ንዓኻ ዒድ ክዕይዱ ክመጹኻ ከለዉ ትሕዝቶ ሒዞም ይመጹኻ ዶ? ተቓውሞኻ ትገልጸሎም ዶ? ንስኻ ኸ ከምኡ ዓይነት ክልመድ ከም ዘይብሉ? ኣነ ይገልጸሎም እየ። ግድን ንምንታይ ኢኹም፣ ኣነስ ብሩህ ገጽኩም እዩ ዘገድሰኒ። ምኽንያቱ ትሕዝቶ ሒዝካ መጺኻ ንምንታይ ይብሎም እየ። እቲ ዘገድስ ከመይ ጌርካ እቲ ፍቕሪ ናትካ፣ ሓድነትካ ትገልጽ፣ ኣዕሩኽትና መተዓቢትና ንገልጽ። እንታይ ይብል መስለኪ፣ ኣብዞም ደርፍታትና እውን በዓል ዒድ፣ ፋስጋ፣ ንግደት፣ ነዚ ገዲፍካ ዶ ስደት? እንታይ እዚ? እቲ ፍቕሪ፣ ስኒት፣ እቲ ሓድነት፣ እቲ ምክብባር፣ ዒድ ተኾይኑ፣ ኣውደ ኣመት ተኾይኑ ብሓንሳብ ንውዕል፣ በስመ ኣብ፣ ብስሚላህ፣ ተመስገን፣ ኣልሓምዱሊላህ ንብል ጭርሖና፣ ብሓደ ተሓቋቒፍካ ተኸባቢርና ኢና ንነብር፣ ሓደ ባህሊ፣ ሓደ ስምረት፣ ብሓደ ቅኒት ኢና ንኸድ። ኤርትራውያንሲ ኣብ ዓለም ዝጸበቕና ኢና፣ ዝጸበቕና ልክዕ ካብ ኣፍሪቃ። ብኸምኡ ክገልጾ ይኽእል። ምኽንያቱ ንሕና ደቂ ሓንቲ ማህጸን ኢና። ማህጸንና ኸ ኤርትራ እያ። በስመ ኣብ፣ ብስሚላህ፣ ተመስገን፣ ኣልሓምዱሊላህ ኢልና ኢና ጭርሖና ንገብር። ኣፈላላይ የብልናን። ምኽንያት ብሜዳ ከምኡ ጸኒሕና፣ በቦታትና ከምኡ ጸኒሕና፣ በዞም ዘለና ወለዶ እውን ከምኡ ገርና ኢና ንዕቅቦ። ሕጂ ዒድ ንኸይድ፣ ይመጹና፣ ንግደት ንኸይድ፣ ከምኡ ተነጋገድ እዩ። ሕጂ ጽቡቕ ነገሩ፣ ኣነ እንታይ ክብሎ ደሊ፣ ክቕጽል ኣለዎ ብል። ምኽንያቱ መንእሰያትና ክንወርሶ ኣለና እቲ ናይ ኣቦታትና። ቀጻልነት ናይ ንግደት ክህሉ ኣለዎ ኢኻ ትብል ኣለኻ። ግድን ክህሉ ኣለዎ። ኣብ ትሕዝቶ ግን ሒዝካ ምጻእ፣ ከይሓዝካ ምጻእ ግን ኣየገድሰንን እዩ። እቲ ሰብ ብሩህ ገጽ እዩ ዘገድስ። እንተለካ ሒዝካ ክትመጽእ፣ እንተዘይብልካ ግን ክትስከፍ የብልካን። እታ ትሕዝቶኻ ጸሪኻ፣ ክዳንካ፣ ፍቕርኻ ሒዝካ፣ ውሽጥኻ ጸሪኻ ክትመጽእ ኣለካ። ክዳንካ ጸሪኻ፣ ውሽጥኻ ጸሪኻ፣ ነጺህካ ኣብቲ ንግደት ትኸይድ፣ ትነጋገድ። በጺሕካ ኸኣ ትመጽእ። እሱ እዩ እቲ ዝድለ። ቀዳምነቱ ውሽጢ ክጸሪ ኣለዎ። ፍቕሪ ስኒት ስለ ዝኾነ ንግደት፣ ሓድሕድ ምክብባር፣ ባህሊ ትወርሰሉ፣ ቤተሰብ ትፈልጠሉ፣ ሓድሽ ሰብ እውን ትርእየሉ እዩ። ከምኡ ክብሎ ክእል ኣነ። ስዒድ ሓወይ፣ ኣዝየ ደመስግንካ። ናይ ብሓቂ ከምዚ ሃናጺ ዝኾነ ርእይቶ ኢኻ ሂብካና። እዚ ክትብሎ ዝጸናሕካ ኸኣ ኣብ ነፍሲ ወከፍ ሰብ ክልመድ ተስፋ ይገብር። ቴንኪዩ። ኣነ እውን ቴንኪዩ። ዝያዳ ኣብ ሃገራዊ ንግደትና እውን እንተንኸይድ ይብል። ሃገራዊ ንግደት ኣለና፣ ክንገዶም ዝግብኦ ቦታታት፣ ታሪኻዊ ቦታታት ድፋዓት ናቕፋ፣ ታሪኻዊ ቦታታት ዓዲ በጊዖ፣ እግሪ መኸል፣ ታባ እንዳ ሃዋርያ፣ ከምኡ እውን ድፋዓት ቡሬ። እዚ እውን ሃገራዊ ንግደትና እዩ። እዚ እውን መንእሰያት ኮይንና ክንነግዶ ይግበአና። ጥራይ ኣብቲ ባህላዊ ሃይማኖታዊ ንግደታትና ጥራይ ዘይኮነሲ፣ ኣብቲ ሃገራዊ ንግደታትና እውን ክንከዶ ክንለምዶ ዝግበአና እዩ። ጽቡቕ። ክስርሖ ዝግብኦ፣ ክጉስጎሰሉ ዝግበአሉ እዩ። ጽቡቕ፣ እቲ መልእኽቲ ጀሚርካዮ ኣለኻ። ሰዓብትኻ ይብዝሑ። ይብዝሑ። ሕራይ፣ የቐንየለይ። የቐንየለይ። ኣዝየ ደመስግን። ኣነ እውን ኣዝየ የመስግነኪ በዚ ዝሃብክኒ ዕድል። ሕብረተሰብ ኩሉ ግዜ ብባህርን ባህልን ክብርታትን ተመሪሑ እዩ ዝኸይድ። ክብርታትን ባህሉን ድማ ካብ ወለዶ ናብ ወለዶ እናተወራረሰ ይኸይድ። ንግደት ዋላ እኳ ሃይማኖታዊ በዓል እንተኾነ፣ ነዊሕ ተጣፊኡ ዝነበረ ቤተሰብ ዝራኸበሉ፣ ዓርከ መሓዛ ምስ ነፍሲ ወከፍ ስድራ ቤት ዝላለየሉ ኣጋጣሚ ስለ ዝኾነ ግን ዝያዳ ተናፋቒ ይገብሮ። ዝኸበርኩም ተዓዘብቲ፣ ከምዚ ትርእይዎ ዘለኹም ኣብ ኣፍ ደገ ልዳት ናይ ኣደይ ማርያም ቤተ ክርስቲያን ኢና ዘለና። ህዝቢ ንናይ ንግደት ሃዋህው ንምድላው ዕዳጋታት ኣዝዩ ውዕዉዕ እዩ ዘሎ። ሰባት ከኣ ብድሮ ምስላም ጀሚሮም ኣለዉ። ትሳለሚ ዲኺ ጸኒሕኪ? እወ፣ ክሳለም እየ ጸኒሐ። ሽም መን ክብል ቅድም ይቕሬታ? ጸጋ ፍስሃየ፣ ጸጋ ፍስሃየ ይበሃል። ዓመት ዓመት ንግደት ትኸዲ ዶ? እወ፣ ይኸይድ እየ። ሃዋህው ናይ ንግደት ከመይ ትገልጽዮ እስከ ንገርኒ። ሃዋህው ናይ ንግደት መጀመርያ በቲ ናይ ኣዴና ቅድስቲ ድንግል ማርያም ዓመታዊ በዓል ምዃኑ ዝኸበረ እዩ። ብዓቢኡ ከኣ ምስ ስድራ ቤትካ ትተሓቋቆፈሉ፣ ተጣፊኡ ዝነበረ ስድራ ቤትካ ትራኸበሉ፣ ትተሓቋቆፈሉ፣ ፍቕርኻ ትገልጸሉ እዩ ማለት እዩ። ዓብዩ። ገለ ገለ ዓበይቲ ኣቦታትና ኣዴታትና እንታይ ክብሉኒ ጸኒሖም መስለኪ? ቀደምሲ ትሕዝቶ ዘይብልና ሰብና ናፊቕና ኢና ንኸይድ ኔርና። ሎሚ ግን ኣረቅን ሽኮርን ዘይብላ ኣይትኸይድን ኢኻ። ዕዳ ኣብ ጽሕሚ ለስ ይኸውን ኣሎ ትብል። ኣብዚ ርእይቶኺ እንታይ እዩ? ወይ ኣጋጣሚ እኮ ኣነ ኣብዚኣ ጽቡቕ ዕድል ዘለኒ፣ ብፍላይ ብእንዳ ሓሞይ ማለት እዩ። እወ። ከም ተናፋፊቕና ደኣ ንኸደሉ እምበር ጥራሕና ኢና ንኸይድ። ዋላ ትሕዝቶ ሒዝና ኣይንኸይድን ኢና። ዝለቓሕ መለሶ ደይኮነስ ናፍቖትና ነውጸሉ፣ ፍቕርና ንገላለጸሉ እዩ። እዚኣ ስኒ ንዓይ ኣይትውክለንን እያ። ብዓብዪ ነዛ ሓማተይ የመስግና፣ ንእንዳ ሓሞይ ብጣዕሚ እየ ደመስግኖም። ወላ ሓደ ሽኮር ኣረቂ ሒዝካ ዕዳ ትኸፍለሉስ የብልካን። እሶም ከምኡ መጽኹም፣ ንስኹም ከምኡ ትኸዱ። እወ። እስኺ ርእይቶኺ ከመይ እዩ? ነጻ ክትከይድ ኣለካ? ነጻ ክትከይድ ኣለካ። ፍቕርኻ ትገልጸሉ። ንስኻ ናፍቖትካ ተውጸሉ እምበር ዕዳኻ ትኸፍለሉ ወይ ልቓሕካ ትኸፍለሉ ኢለስ ኣይብሎን። ዝኸበርኩም ተዓዘብቲ፣ ከምዚ ትርእይዎ ዘለኹም፣ ከምዚ ሓፍትና ጸጋ ትብሎ ዘላ እውን ናይ ብዙሓት ሰባት ርእይቶ፣ ናፍቖትካ ተውጽኣሉ፣ ርሑቕ ዝነበረ ዘመድካ ትራኸበሉ ኣጋጣሚ ደኣ ክኸውን ኣለዎ እምበረይ፣ ብትሕዝቶ ተሰኻኺፍካ ንግደት ትተርፈሉ ኣጋጣሚ ክኸውን የለን እያ ትብለና ዘላ። እሞ ብሩኽ መዓልቲ ይግበረልና። ኣሜን፣ ኣሜን፣ ኣሜን። Thank you, thank you, thank you። ማርያም ንግደት ኣስመራ ኩሉ ግዜ ብዝሰፍሐ ቦታታት ዝንገደሉ ቦታ እዩ። ኣብ ብዙሕ ቦታ ከመይ ኢኻ ትገልጾ? ዓመት ዓመት ከመይ ይርኢ? ዓመት ዓመት ኣዝዩ ብጣዕሚ ጽቡቕ። ኣዴና ቅድስተ ቅዱሳን ድንግል ማርያም እንዳኸበረት እንዳማዕረገት ዝያዳ ትኸይድ ኣላ እሞ፣ ሕጂ እውን እዞም ሕጂ ዘለና ወለዶ ኸኣ ዝያዳ ከምቶም ኣቦታትና እናኽበርና ክንኸይድ ከኣ ናይ እግዚኣብሔር ሰናይ ፍቓድ ይኹነልና። ብጣዕሚ ጽቡቕ። ንግደት እንዳ መቕርብ ቤተሰብ ትኸይድ ዶ ቅዳሴ ምስ ወዳእኻ? እወ ንኸይድ፣ ኩሉ ግዜ ለይቲ ምስ እግዚኣብሔር፣ ቀትሪ ድማ ምስ ማሕበር ይብሉ ኣቦታትና። እወ። ቤተሰብ ክሕዝካ ስለ ዝኾነ ንኸይድ። ሕጂ ከመይ ተስተማቕሮ ነቲ ናይ ንግደት ሃዋህው? ትናፍቖ ዶ ንንግደት ከ? ብጣዕሚ ንግደት ክናፈቕ ዘለዎ ነገር እዩ። ምኽንያቱ ኣውደ ኣመት ኢኻ ይጽዋዕ። ኣውደ ኣመትካ ናይ ዓመት ኣውደ ኣመትካ ናይ ዓመት ዓውድኻ እትሓፍሰሉ በረኸት ስለ ዝኾነ እወ። ብሓቂ እጽበዮ ኣነ። ሕጂ እንታይ ዝብል ስክፍታታት ኣሎ መስለካ? ኩሉ ግዜ ኣብ ንግደሲ ትሕዝቶ ሒዝካ ትኸይድ እንድሕር ኮንካ ናይ ምትራፍ ተኽእሎ እውን ኣሎ። ነቲ ሰብ ክትበጽሖ እንዳደለኻ፣ ነቲ ፈታዊኻ ክትረኽቦ ወይ ክትሪኦ እንዳደለኻ ሲ ብሰንኪ ትሕዝቶ ትተርፍ ኢኻ። ሕጂ ኣብዛ ናይ ትሕዝቶ ሒዝካ ምኻድ መብርሂ ደልየ። ሒዝካ ዲኻ ትኸይድ ንባዕልኻ ኸ? ኖ፣ ኖ፣ ኣነ እኳ ሕጂ ኣይከይድን። እዛ ትርእይዋ ዘለኹም ነጸላ እየ ሕጂ ዝኸይድ። ብዝኾነ ግን እዚ ከምዚ ጌጋ እዩ። ወዲ ሰብ ብዓብዩ ገጽ እዩ ዓብዩ፣ ገጽ እዩ ዝብላዕ። ደቂ ሰባት ክንፈላለ ብልናን ኩነታትና ክንርኢ ስለ ዝግብኣና፣ ገጽና ኣብሪህና ብሕጉስ መንፈስ ክንበጽሖም ግብኣና እምበር፣ ኣብቲ ዕለት እቲ እውን ከምዚ መእተዊ ዘድልዮ ነገራት ኣይኮነን። ጌጋ እዩ። ብዘይ ቀልዓለም ጽቡቕ ኣይኮነን። ኣብዚ ዝዓበየ ገጽ እዩ፣ ከመይ ኣለኹም፣ ከመይ ኣለኻ ክንበሃል እምበር፣ ብሰንኪ ትሕዝቶ ንኣብነት 10 ሰብ ፈተውቲ እንተሃልዮምንስ፣ 10 ረቂ ከውጽእ ኣይክእልን እየ። ዋላ ዓቕምና እውን ምስቲ ንሕና ነእትዎ ሃስየና ስለ ዝኾነ፣ እዚ ክተርፍ ኣለዎ እብል ብወገነይ። ገጽ ይዓቢ። ብዘይ ትሕዝቶ ክንከይድ ኣለና። እወ፣ ብዘይ ትሕዝቶ። ነፍስናን የቐንየለይ ኣቦ ቀሺ፣ ኣዝየ ደመስግን። ኣራይ ክብራ። ሽኮሪናታት ናበይ ኢኹም? እንታይ ክትገብሩ? ኣበይ ገዛውትኹም? ማርካቶ። ንግደት ኣደይ ማርያም ትንገዱ ዲኹም? እሞ ንግደት ዓመት ዓመት ከመይ ተስተማቕርዎ? ትናፍቕዎ ዶ? ደስ ይብለኩም ዶ? ንስኹም ከ ንግደት ትኸዱ ዲኹም ናብ ካልእ? ንግደት ክትመጽእ ከሎ ሕጂ ብፍሉይ ንዓኻ እንታይ ደስ ይብለካ? እቲ ቤተክርስትያን፣ ኣብ ቤተክርስትያን ዘሎ ጽባቐ፣ እዋ። ኣብኡ ኣብ ድንገድ ድነግዱ ሰባት ወይ ገለ። ቤተሰብ ንግደት ክመጽኹም ከለኹ ደስ ይብለካ? ንዓኻ ኸ? ኣብ ንግደት ብፍሉይ ደስ ዝብለኪ ነገር ዓመት ዓመት ክመጽእ ከሎሲ እንታይ ዝኽሪ ፈጥረልኪ ወይ እንታይ ክትገብሪ ደስ ይብለኪ? ቤተክርስትያን ክኸይድ ከለኹ ለይቲ። ቤተክርስትያን ክንሓድር ከለና ኩልና መሓዝ ኮይና። ለይቲ ቤተክርስትያን ትሓድሩ ኢኹም? እወ። ተቐድሱ ትሓድሩ? እወ። ኣሰይ። ሓራይ ኣብቲ ቀትሪ ኸ? ንኸይድ ኢና። ኖ፣ ኖ፣ ቤተሰብ ኣጋይሽ ገለ ክመጽእ ከሎ ኣብ ገዛ። ሽዑ ጽቡቕ እዩ። ደስ ዝብለኩም እዩ ንግደት? እወ። ሓራይ ኪዱ በሉ ተሳለሙ፣ የቐንየለይ። ክቡራት ተዓዘብቲ፣ ቤተክርስትያን እንዳ ማርያም ከምዚ ትርእይዎ ዘለኹም ኣዝዩ ማዕሪጉ ተሸላሊሙ እዩ ዘሎ። ብዙሓት ሰባት እውን ክሳለሙ፣ ጸሎቶም ከዕርጉ ናብዚ ቦታ ይመጹ ኣለዉ። ንላዕሊ ገጽ ሰላም፣ ከመይ ኣምሲኹም? ደሓን ዶ ኣምሲኹም? ኣበይ ደኣ ጸኒሕኩም ኣብ ውሽጢ? ከመይ ረኺብኩሞ እዚ ቤተክርስትያን? ብጣዕሚ ደስ ይብል። ንመጀመርያ ግዜ እየ ርእየዮ። እዋ። ግን ብጣዕሚ ደስ ይብል። ናይ ብሓቂ መልእኽትኻ ተብጽሕ። ጋሻ ኢኺ፣ ካብ ደገ ኢኺ መጺኺ? ጋሻ እየ፣ ካብ ደገ እየ መጺአ። ንግደት ትነግሪ ዶ ኣጋጣሚ ረኪብክሉ ኣለኺ? ኣጋጣሚ ምምጸይ ደስ ይብለኒ። ኣብ ከምዚ ግዜ ምምጽኡ እንዳ ማርያም ብዓቢኡ ዓቢ ኦርቶዶክስ ቤተክርስትያን እዩ፣ ስለዚ ደስ ኢለኒ። መጺአ ምስላመይ ነቲ ህዝቢ ከምዚ ክሪኦ ከለኹ ብጣዕሚ ደስ ኢለኒ፣ ናይ ብሓቂ። እንዳ ንግደት ከ ትበጽሒ ዶ? በጺሐ ኣይፈልጥን። ከመይ ከ ትገልጽዮ? ከመይ ትርእዮ? ኣብ ንግደት ዘለኪ ርእይቶ ከመይ እዩ? ጽቡቕ። ንምንታይ መሲልኪ፣ ኣብቲ ሕብረተሰብሲ ነንሕድሕዱ እቲ ህዝቢ ሰላም ክበሃል። ሕጂ ናይቲ ምብላዕ ምስታይ ጥራሕ ኣይኮነን። ግን እቲ ህዝቢ ነንሕድሕዱ ተናፊቑ ነይሩ። ኣብ ነዊሕ ግዜ ዝራኸበላ ግዜ እያ። ስለዚ ከም ባህልስ ደስ ይብለኒ እዩ። ንባዕልኺ ምስዛ ምምጻእኺ ጽቡቕ ኣጋጣሚ ኮይና ኣላ። ብጣዕሚ። ኣብ እኩብ ፋሚሊ ኢኺ ክትኣትዊ። እያ። ሕራይ፣ ኣዝየ የመስግነኩም፣ የቐንየለይ። ኦኬ። ሕራይ፣ ቴንክ ዩ። የቐንየልና። ንላዕሊ ገጸይ እንዳኸድኩ ዝኸበርኩም ተዓዘብቲ፣ በዚ መርጌታ ይርኢ ኣለኹ። ሰላም ኣባ ቀሺ፣ ከመይ ኣምሲኹም? እግዚኣብሔር ይመስገን። ደሓን ዶ ኣምሲኹም? ከመይ ኣምሲኹም? እግዚኣብሔር ይመስገን። እግዚኣብሔር ይባረክ። ደሓን ዲኹም? እግዚኣብሔር ይመስገን። ሃዋህው ንግደት ኣዴ ማርያም ከመይ ኣሎ? እግዚኣብሔር ይመስገን፣ ጽቡቕ ኣሎ። ብድሮ ኢና ተቐልቂልናኩም ዘለና። ኣዝዩ ደስ ደብል እዩ ተሸሊሙ ዘሎ። ትማሊ እውን ኣጋጣሚ ኣይ ረኺበ ከለኹ ኢፍቲ ብቐሺ መዓር። እግዚኣብሔር ተመስገን። ትምህርቲ ቃለ ህይወት ከመይ ቀንዩ ብዚ ቅነ እዚ? እግዚኣብሔር ይመስገን፣ ዳርጋ ከምዚ ትርእዮ ዘለኺ ሕዳር ጽዮን ሃገራዊ እዩ፣ ታሪኻዊ፣ ጥንታዊ በዓል እዩ። ሃገራዊ ክንብሎ ከለና ኩሉ ብሓባር ዘኽብሮ በዓል እዩ። ፈእቲ ኣምላኽ ብጸጋ ብቑመት ኣዕቢኺ። እሰይ። እዋ። ከምዚ ትርእዮ ዘለኺ ኣለኪ፣ ስድራ ቤት ተጠርኒፉ እዩ ዝመጽእ ዘሎ። መንፈሳዊ ክንብሎ ከለና መንፈሳዊ ኣገልግሎት ንፍጽመሉ እዩ። ታሪኻዊ ክንብሎ ከለና ከዓ ጥንታውነት ዘለዎ ተራ ነገር ኣይኮነን። ርእሰ ኣድባራት ደብረ ጽዮን ቅድስቲ ማርያም ገና ናይ 2000 3000 ዓመታት ታሪኽ ዘለዎ፣ ብሕጊ ኦሪት ዝመሓደር ብምኩራብ ዝነበረ እዩ። ደሓር ክርስትና ምስ ተቐበለት ሃገርና ከዓ ናይ መጀመርታ ናይ ክርስትና ቦታ ስለ ዝነበረ ጥንታዊ ዘብሎ ንሱ እዩ። ከም ትሪኦ ዘለኺ ኩላቶም መንእሰያት ደቂ ቤተክርስትያን ኮይኖም ብዝግባእ ሸሊሞም ብሰሙን እዩ ምድላዋት ነይሩ። ፍሉይ ቅንያት ሕዳር ጽዮን ተባሂሉ ሰብ ነቲ በዓል ኣብቲ ናይ በዓል ግዜ ጥራይ ካብ ዝእከብሲ ኣቐዲሙ ዕላማ እቲ በዓልን ዕላማ ናይቲ መንፈሳዊ ኣገልግሎትን ምእንቲ ክርድኦ ካብ ቅድሚ ሰለስተ መዓልቲ ተጀሚሩ ካብ ሰሉስ፣ ረቡዕ፣ ሓሙስ ፍሉይ መደብ ነይሩ። ህዝቢ ተኣኪቡ ዝመሃረሉ፣ ዝምህለለሉ። ምክንያቱ ንበዓላትና፣ መንፈሳውያን በዓላትና ዝያዳ እዮናን መኽሰብና እምበር ክሳራና ኣይኮኑን። መኽሰብና እየ ክብል ከለኹ ትምህርቲ ቃል እግዚኣብሄር እንመሃረሎም፣ ሓድነትን ፍቕርን እንገብረሎም፣ ብምኽንያት መንፈሳውያን በዓላት ሰባት ዝተባእሱ ዝተዓረቕሉ፣ ዝረሓቐ ዝቐርበሉ ስለዝኾነስ መኽሰብ እዩ። ካልእ ዕላማ ወላ ሓደ ነገር የብሉን። ስለዚ እቲ ህዝቢ ኣቐዲሙ ብዛዕባ እቲ ኣገልግሎት ናይቲ በዓል ክርድኦ ስለ ዘለዎ ትምህርትታት ነይሩ። እግዚኣብሄር ይመስገን። ዓሚ ተመኒና ሎሚ ክንበጽሕ ቀሊል ዕድል ኣይኮነን። ናይ ብሓቂ። ንዓመታ ኣብጽሐልና ኢልካሲ ሓንቲ መዓልቲ ብህይወት ምህላውና ኣብ ቅድሚ እግዚኣብሄር ዓባይ ተስፋ እያ ንወዲ ሰብ። ምክንያቱ ትማሊ ኣዲኦም ስዒማቶም ደቂሳ ሎሚ ማማ ኢሎም ንግሆ ዝሰኣንዋ ብዙሓት ኣለዉ። ኣቦኦም ስዒሞም ደቂሱ ንግሆ ኣቦኦም ዝሰኣኑ ብዙሓት ኣለዉ። ሓንቲ መዓልቲ ዘይኮነስ ዓመት ሙሉእ ናይ እግዚኣብሄር ጸጋ መቸም ፍሉይ እዩ፣ ብዋጋ ዘይክፈል እዩ። ዕድመ ይህበና ኣሎ። ሰብ ንብረት ክህበካ ክእል እዩ፣ ዝምለስ፣ ዝረአ፣ ዝጠፍእ፣ ኤክስፓየር ዴት ዘለዎ ህያባት ክህበካ ክእል እዩ። እግዚኣብሄር ግን ከምኡ ኣይኮነን። ማንም ኣብ ህይወትና ዓቢ ግደ ዘለዎ ነፍሲ ወከፍ መዓልትታት ሂቡሲ፣ ሎሚ እዛ ዓመት እዚኣ ከዓ ክንሪኣ፣ ነዚ መንፈሳዊ በዓል እዚ ክንርኢ፣ ነዚ ከነኽብር ዝፈቐደ እግዚኣብሄር ኣምላኽ ክብሪ ምስጋና ንዕኡ ይኹን። ናይ ብሓቂ ናይ ድንግል ማርያም ጸጋን በረኸትን ከዓ ምስ ኩላትና ይሕደር። ስለዚ እዚ ይመስል እቲ ሃዋህው ማለት ናይ ድንግል ማርያም በዓልና ነኽብር ዘለና። ናይ ድንግል ማርያም ማለት ተራ ነገር ኣይኮነን። እቲ ዓለም ዘድሓነ ክርስቶስ ኣምላኽናስ ኣዲኡ እያ። ዓቢ ጸጋ ዝተዋህበ እያ። ቅዱስ ገብርኤል ምልእተ ጸጋ ኢሉ ዘመስገና። ናይ ኣደ ጎይታ በዓል ነኽብር ምህላውና ከዓ ብመንጽሩ ከዓ ክርስቶስ ከመይ ይሕጎሰልና ርጉ ነገር። ተራ ሰብ እኳ ናይ ኣዲኡ ጉዳይ እንድሕር ኣኸቢርካሉ፣ እዚ በዓል ውዕለት ነደይ ዝብለካ ሲ ብርግጽ ክርስቶስ ከዓ ከምኡ እዩ። ኣነ ደስ ዝብለኒ ነገር ንእሽተይ እቲ መንእሰይ ክርድኦ ምእንቲ ክርስቶስ ብኢያሪኮ እናሓለፈ እንከሎ ሲ፣ "ወዲ ዳዊት መሓረና፣ ወዲ ዳዊት መሓረና" ኢሎም። ጸልማት ይኣኽለና ማለት እዩ። ተመሪሖም እዮም ዝኸዱ ነይሮም። ቀሊል ነገር ኣይኮነን። ብርሃን ክሃበና፣ በቃ ተመሪሕካ ምኻድ ይኣኽለና። ከምቶም ብእግሪ ዝጎዩ ብዓይኒ እናረኣዩ ዝኽተሉኻ ክንክተለካ ምስ በልዎ፣ መጺኡ ኢሉ እንታይ ትደሊ ኢልዎ። ንሓደ ዓይነት ሰብ እንታይ ትደሊ ትብሎኒ። ርዱእ እዩ እንታይ ከም ዝደሊ። ብርሃን እዮም ዝደሊ። ግን እግዚኣብሔር ናይ ፍቓድ ኣምላኽ እዩ። ኣብ ጽሕና ስለ ዝበልና ድሌታትና ፈጽም ኣቢልና ዘሎ እቲ ዝጠቕመና ዘበለ ካብ ምሃብ ድሕር ኣይብልን እግዚኣብሔር። ነቢ ኤርምያስ እግዚኣብሔር ኣባኻትኩም ጽቡቕ ሓሳባት እምበር ክፉእ ሓሳባት የብሉን። እታ ደስ ትብለካ ንፋዓት ኣምላኽ ብጸጋ ብእምነት እዮም። እዚኦም ርኣዮም ሕጂ እዚ ጸጋ እዚ ንእግሪ መንገድና ሰኣብ ይርከብ። ንኣሽቱ ህጻናት ኣብ ቤተ ክርስቲያን መጺኦም ሃይማኖት ከኽብሩ ዓለም ሰይጣን ኣብ ተምልኸሉ ዘላ ግዜ ኣብ እግዚኣብሔር ምሕረት ወርደሎም እቶም ኣብ ምዕራባውያን ዘለዉ እኳ ገና ብንእስነቶም ከለዉ እዮም ጾትኦም ዘጥፍኡ ዘለዉ። ህዝብና ግን ራእዮ በቃ ኣብ ጾትኡ ሓልዩ መንነቱ ኣኽቢሩ ከምቲ ናይ ኣቦና ኣዲኡን ቤተ ክርስቲያን ክሳለም ክትርኢ ከለኻ ኣብዚ ዓቢ ጸጋ የለን። እግዚኣብሔር ይሓልወልና እዚ ጸጋ እዚ። ናብታ ዝጀመርኩ ከየናን ሓብተይ ታሪክ ክምለስ እንታይ ደልዩ ኢልዎም ክንርኢ ግን እንታይ ኢሎም ጸዊዖም ወዲ ዳዊት ኢሎም። ወዲ ዳዊት ኣይኮኑ ወዲ ድንግል ማርያም እዩ ክርስቶስ ግን ድንግል ማርያም ጓል ዳዊት እያ። ካብ ዘርኢ ካብ ዝፋነይ ከንብረልካ እየ ዝተባሃለ ንግዚኡ ንሰሎሞን እኳ እንተኾነ ድሓር ግን ንክርስቶስ እዩ። ስለዚ ወዲ ዳዊት ኢሎም ድሕር ብርሃን ረኺቦም ኣብዚኣ ተኣኪብና ወዲ ማርያም መሓረና እንተልና ኢኻ ከመይ፣ ንሃገርና በረኸት ንኹላትና ጥዕናን ጸጋን ዘሂበና በዚ መንገዲ እዚ ናይ ኣደ ጎይታ ድንግል ማርያም ኢና ነኽብር ዘለና። እግዚኣብሔር ጸጉን በረኸቱን ይሃበና። ኣሜን። በዓል ከምዚ ይመስል መንፈሱ ብኣካል ከዓ ትርእዮ ስለ ዘለኻ። ኣውደ ዓመት እንታይ ማለት እዩ? ዮና ሃፍተይ ኣውደ ዓመት እንታይ ማለት እዩ? ብዙሕ ግዜ ኣውደ ዓመት መቸም ናይ ኩላትና ናይ ሓጎስ ተስፋ እዩ። ሰብሲ ኣውደ ዓመት ከምዚ ኣላ፣ ኣውደ ዓመት ከምዚ ኣሎ፣ ልደት ኣሎ፣ ትንሳኤ፣ ጥምቀት ኣሎ፣ ትንሳኤ ኣሎ። በብዘመኑ ከዓ ከም ንስኺ እውን ትፈልጥዮ፣ ጓል ኣስመራ ከዓ ስለ ዝኾንክሲ ባህሊ ኩሉ እዩ ዘኽብር። እናት ቦትኡ ናቱ ዝኾነ ኣውደ ዓመት ኣሎ። ኣውደ ዓመት ማለት ኣውድ ማለት ኡደት ማለት እዩ። ዙረት ማለት እዩ። ዓመት ማለት ከዓ እኩብ ናይ መዓልትታት እየን። ሓንቲ ዓመት ትበሃል እኩብ ናይ መዓልትታት እየን። ስለዚ ኣብ ዓመት እናዘረ ዝመጽእ በዓል ማለት እዩ። ዓመት ንጽብያ ንዓመት ከዓ ኢና ንብል። ንጽባሕ ንጽባሒታ ኣይንብልና። ኣብ ዓመት እናዘረት ትመጽእ ሙሉእ ሓጎስን ደስታን ዘለዎ በዓል ማለት እዩ። ኣውደ ዓመት ክበሃል ከሎ ኣብ ዓመት እናዘረ ዝመጽእ ማለት እዩ በቲ ግዛዊ ቃሉ። ቀደም ኣብ ግዜ ንግደት ተሓምበለ ይበሃል ነይሩ። ብዛዕባ ተሓምበለ ኸ እንታይ ትብለና? ናብ ቋራጭ ረኺብኪ ኩላ ትሓትን ኣለኺ። ሕጂ ጽቡቕ ኣጋጣሚ እዩ ኮይኑ። ደወል ተደዊሉ ሰብ ናብ ኣገልግሎት እዩ ክኣቱ። ተሓንበለ ይብል ነይሩ ቀደም ሰብ። ቀደም እንተዘይኮይኑ እኳ ሎሚ ገዲፍናዮ ምስ ስጋብ ሕጂ እውን ከምኡ ኣብ ገጠራትና እግዚኣብሔር ይመስገን እቲ ባህልታት ዓቂብካ ኣሎ። ኩሉ ግዜ፣ እንታይ ኣነ ከመሓላልፍ ደለ ናብ ኩሎም፣ ሰባት ብፍላይ ኩሎም ኤርትራውያን ከዓ፣ ታሪክ ይውረስ እዩ። ይውረስ ጥራይ ኣይኮነን ከዓ ይዕቀብ እዩ። ስለዚ ተቐቢልና፣ ንዕቅቦ ድሓር ከዓ ነውርሶ። ክንቅበል እንተዘይክኢልና፣ ክንዕቅብ እንተዘይክኢልና፣ ከነውርስ እንተዘይክኢልና ትርጉም ዝበሃል ነገር የብሉን። ዕላማና ቀንዲ ንሱ እዩ ክኸውን ዘሎ። ሰብ ኣብ ዝሃለዎ ይሃሉ ታሪኹን መንነቱን ገዲፍ የብሉን። ተሓንበለ ማለት፣ ተሓንበለ ከይድ እምበር ደሓን በለ ማለት እዩ። ደሓን ኮነ፣ ሰላም ኮነ። በዓላትና ናይ ሰላም ምልክታት እዮም። ኩሉ እዩ ዝረግእ። ዝተባእሱ እዮም ብምኽንያት በዓል ዝዕረቑ፣ ዝረሓቑ እዮም ዝቐርቡ። ናይ ሰላም ዜናታት ጥራይ እዮም ዘለዉ መንፈሳውያን በዓላትና። ስለዚ ተሓንበለ ማለት ደሓን በለ እዩ። ካብ ኣማጻጽኡ ታሪክ ከም ዝሕብርዎ ዝያዳ ምርምር ከዓ ንገድፈሎም ንኻልኦት ናይ ታሪክ ዘጽንዑ ነናት ዝኾነ ክስታይ ከለኹ ግን፣ ታቦተ ጽዮን፣ ብምኽንያት ሓጢኣት እስራኤላውያን ተማሪኻትሉ ብኤሮፍላውያን ተማሪኻትሉ ኣብ ዝነበረት ግዜ፣ ድሕሪ ተወሰነ ግዜ ክትምለስ እንከላ፣ ብሰረገላ እናኸደት ኮላ ብኽብሪ ተመሊሳ ማለት እዩ። ትማረኽ ኣይኮንት፣ እግዚኣብሔር ዝማረኽ ኣይኮን፣ ግን ሓጢኣትና እንድሕር በዚሑ እግዚኣብሔር ካባና ከም ዝርሕቕ እዩ። ሓጢኣት እስራኤላውያን ዝበዝሐ ሲ እታ ዘኽብሩላን ዝዕወቱላን ታቦት ኪዳን እኮ ካብኦም ርሒቓ ነይራ። ግን ኣብቲ ዝኸደቱ ከዓ ዘሐጉሰካ ነገር ተማሪኻ ከይዳ ከመይ ገይሩ ይኸውን እንተኢልና ምስ ተማረኸት ግን ስዒራ እያ። ዝያዳ ሓይላ ገሊጻ እንዳጎን፣ ኤሌፍራውያን ሲ በቃ እዚኣ እስራኤላውያን ዝመክሑላ እዮም፣ እዚ ከዓ ንሕና ንመክሐሉ ኣምላኽና ኢሎም እቲ ዘምልኾ ጣዖት ምስኣ ገይሮሞ ከይዶም። ንጽባሒት ተተመለሱ ሲ ንሳ ኣብ ክብሪ ኣብ ዘላቶ ብክብሪ ቦታ ጸኒሓ፣ ንሱ ግን ኣብ ትሕቲኣ ተደፊኡ ጸኒሕዎም። ስለዚ ሓይላ ዝያዳ ርያ ማለት እዩ። ብሕበጥ ተቐጺዖም ብዙሕ ምስ ኮኖም በቃ ንምለሳ ኢሎም። ብውርደት ዝተቐበልዋስ ብኽብሪ ሽልማት ሂቦም መሊሶም። እግዚኣብሔር ኩሉ ግዜ ድሕሪ ምስ ኮንካ ኣምላኽ ብጸጋ ብቕመት ትዕቢኹም ንፋዕ። ኣምላኽ ብጸጋ ብቕመት ትዕቢኹም። ነዚኦም ህፃናት ናባይ ምጽኡ ግደፍዎም ዝበለ። ኣምላኽ ብጸጋ ብቕመት ትዕቢኹም። ገና እግዚኣብሔር ክታማት እቲ ዝሕጉሰካ መንነት ባህልታት ኤርትራዊ መንነት ራእይ ወሲ። ኣብ ካልእ ዓለም እንድሕር ከይድና ሰባት ብዙሕ ናይ ዕብዳን ኮንሰርት እዩ ዝእከብ። ሰብ ኣብ ቤተ ክርስቲያን ክእከብ ኣብ ዘለናዮ ግዜ ክትረክብ ዝበለጸ ጸጋ እዩ። ናይ ብሓቂ የሐጉሰካ ናይ እግሪ መገዲ። ሕጂ በዚ መንገዲ እዚ ታሪክ ከምጸልኪ ክትምለስ እንኮላ ብሰረገላ እናመጸት ኮላ ክሕጽረልኪ ሰረገላ ተናዊጹ ሰንከስከል ምስ በለ ኦዛ ዝበሃል ከይትወድቕ ኢሉ ምስ ሓዛ ተቐዚፉ። ሰናይ ሓሲቡ ግን ዘይግብኦ ተንኪዩ። መጽሓፍ ቅዱስ እንታይ ዝብል? ለዋውያን ካህናት እንተዘይኮይኑ ነቲ ታቦት ዝኾነ ሰብ ኣይተንክፎ እዩ ዝብል ማለት እዩ። ኢያሱ ምዕራፍ 3 እውን ኣሎ፣ ርሕቕ ኢልኩም ታቦት ክወጽእ እንከሎ እቲ ህዝቢ ድሕሪኡ ይኽተል ነበረ፣ ግን ይርሕቑ ከም ዝነበሩ እዩ ዝገልጽ። ክብሪ እግዚኣብሔር ናቱ ስለ ዝገልጽ። በዚ መንገዲ እዚ ዳዊት ምስ ሰምዐ ፈሪሆም እንታይ ገይሮማ? ናብ ኢየሩሳሌም ኣእተዋ፣ ናብ ቤት ኣቢዳራ ከይዳ። ኣብ ቤት ኣቢዳራ ምስ ተቐመጠት ግን ቤት ኣቢዳራ ዝያዳ እንታይ ኮይኑ? ተባሪኹ። ኩሉ ግዜ ኣቦታት ክምርቑ እንታይ ይብሉ ዮናን? ቤት ኣብርሃም ዝባረኹ ስላሴ ይብሉ። ኣብ ቤት ኣብርሃም ኣትዮም ስላሴ እግዚኣብሔር ዘለዎ ኩሉ ግዜ ብሩኽ እዩ። ኣብ ቤት ኣቢዳራ እግዚኣብሔር ምስ ተቐመጠ፣ ታቦት ማለት ብሓጺሩ ዝፋን እግዚኣብሔር ማለት እዩ። ናይ ጽላት መንበር እዩ። ባዕልና ዝቐረጽናዮ ኣይኮን። ዘጸኣት ምዕራፍ 23፣ 25 ካብ ፍቕዲ 21 እግዚኣብሔር ኣምላኽና ንሙሴ ታቦት ኣዳልይልዎ፣ እቲ ጽላት ከኣ፣ እቲ ዝሃብኩኻ ጽላት ኣብኡ ኣቐምጦ ምስ በለኻ፣ ልክዕ ኣነ ኣብኡ ኮይነ ክዛረበካ ኢልዎ፣ እግዚኣብሔር ዝነብረሉ ዝፋን ማለት እዩ። ንሕና ነምልኾ ንእግዚኣብሔር፣ ንታቦት ግን እንታይ ኢና ንገብር? ንኸብር። ንጉስ ዝቕመጠሉ ቤተ መንግስቲ ከመይ ነኽብሮ? ከምኡ ማለት እዩ። ስለዚ ፈሪሆም ኣብ ቤት ኣቢዳራ ምስ ኣቐመጡ፣ ኣብ ቤት ኣቢዳራ ምስ ተባረኸ፣ ደሓር ናባይ ኣምጽእዋ ኣለዎም። ንጉስ ዳዊት ከምጽእዋ እንከለዉ እዮም፣ እቲ ኣይትቐዝፍን ዘላ፣ ደሓን ኮነ፣ ሰላም እዩ ዘሎ እናበሉ ኩሎም እስራኤላውያን። ንጉስ ዳዊት ክገርመካ ካብ ዙፋኑ ወሪዱ ተቐቢልዋ ማለት፣ ኣምላኽ ብጸጋ ብእምነት ኣዕቢኹም። ስለዚ ካብዚ መሰረት ዘለዎ እዩ። ንታቦት እናዓጀብካ፣ ንፋዓት፣ ንፋዓት፣ ኣምላኽ ብጸጋ ብእምነት ኣዕቢኹም። ንታቦት እናዓጀብካ፣ ደሓን ኮነ፣ ሰላም ኮነ፣ ተሓምበለ ኢልካ ምኻድ ደሓን ኮነ። እቲ በዓል ናይ ሰላም፣ ናይ ክብሪ ወረ ምዃኑ ዝገልጽ መሰረታዊ ታሪኻት ኣለዉ። ኩሎም ባህልታትና መቸም ተመርሚርናዮም፣ ናይ ክብርታት፣ ናይ ቅድስና መሰረት ኣለዎም፣ ክንዕቀቦም ይግበአና እዩ። ሕጽር ብዝበለ እዚ ይመስል፣ ካልኦት ሊቃውንቲ ከኣ ብስፍሕ ዝበለ ብዝተፈላለየ መልክዕ ክገልጽዎ ይኽእሉ እዮም። ንሕና ከም ዝተረዳእናዮ ግን እዚ ይበል። ስለዚ ተሓምበለ ማለት ደሓን ኮነ፣ እታ ደሓን ኮነ እያ ተሓምበለ ኮይና ቀጺላ ዘላ ማለት እዩ። መርጌታ፣ ኣዝየ ደመስግን። ኣብ ትምህርቲ ቃለ ህይወት ውዒልካ ኣብ መንገዲ እየ ክትር ኣቢለካ። ምስናይ ይቕሬቱ የቐንየለይ። የቐንየለይ። እሺ፣ እሺ፣ ክብረት ሃበለይ። ክብረት ሃበልና። ርሑስ ኣውደ ዓመት። በቃ ርሑስ ኣውደ ዓመት። ክቡራት ተዓዘብቲ፣ ከምዚ ትርእይዎ ዘለኹም ሃዋህው ናይ ንግደት ኣደይ ማርያም ኣብ ዝተፈላለየ ገዛ ብልዑል እንጉደት እዩ ዝሰላሰል ዘሎ። ኣዜበይ፣ ከመይ ኣሎ ምድላዋት? ጽቡቕ ኣሎ፣ ምድላዋት ጽቡቕ ኣሎ። ድኻም ኣለዎ ድዩ ደሓን እዩ? ደሓን። መጎጎ ገለ ከመይ ሰሊጥክን? ጽቡቕ፣ ጽቡቕ። ልቺ ሂቦምና፣ ዝኣክል ዝመስል ሂቦምና፣ ጽቡቕ ኣሎ። ኦይ፣ ጽቡቕ። ኣይከደትናን፣ ተረጋጊእና ነሕልፎ ኣለና። ስዋኸ ከመይ ኮይኑ? ግርም! ከጥዕመኪ እየ። እስከ ገለ በልና ብዛዕባ ንግደት፣ ከመይ ክትዕጠቕሉ፣ ከመይ ከተስተማቕርዮ? ንግደት ንዓኽስ ከመይ ከተስተማቕርዮ? ንግደት ዓመት ዓመት ብጽቡቕ እየ ደሕልፎ ኣነ። ብጣዕሚ ጽቡቕ ተዳልየ፣ ገና ከለኹ ተዳልየ፣ ቅጫይ ሰንኪተ፣ ስዋይ ጸሚቐ እየ ዘዳልዮ። እዚ ንስኽን ኢኽን ጌርክንኦ ዘለኽን? ኣነ እዚኣ ጋሻ ኣምጺኣታ። ኣሃ። ከምዚ ቀደም ካብ ዓዲ ጋሽ ክመጹኻ ከለዉ ጎጎ ሕምባሻ ሒዞምልካ ድመጹ? ሓንቲ ነይ መጺኣ ጸኒሓ፣ ንዓይ ሕግዝ ውዒላሃኒ፣ ሕምባሻ ሒዛሃለይ መጺኣ። ሕጂ ኣፋንየያ። ኣዜበይ፣ ንስኺ ትኸዲ ዶ ናብ ካልእ ቤተሰብ ክትሕግዝየን ኢልኪ? እወ፣ ይኸይድ። ንሰን ይመጻኒ፣ ኣነ ይሕግዘን፣ ንሰን ይሕግዛኒ። ሕጂ እየን ከይደን። ትሕዝቶ ሒዝኪ ዲኺ ትኸዲ እንዳ ሰብ ክትከዲ ከለኺ ንግደት? ኣነ ስቕ ኢለ እየ ድኸይድ፣ ወላ ሓንቲ። እንታይ ይልመድ ኣሎ መስለኪ? ትሕዝቶ ዘይብለይ ክኸይድ ኣይክእልኒ፣ ኣረቂ ሒዙ እንዲ መጺእኒ፣ ሽኮር ሒዙ እንዲ መጺእኒ፣ ከመይ ገይረ ክኸዶ? ገለ ዝብል ብዙሕ ካብ ፈተውትኻ የትርፈካ እዩ። ነዚ እንታይ ርእይቶ ትህብሉ? እዚ ስቕ ኢልካ እዩ። ብሂል ዝነበረ እዩ፣ ብሂል ናይ ቀደም ኢልካ እዩ እምበር፣ እዚ ንግደት ናይ ኣደይ ማርያም ስለ ዝኾነ ዝመጸ ክሰቲ ክበልዕ እዩ ግቡኡ። ስቕ ኢልካ እዩ። እዚ ናይ ሕጂ ሕማቕ ኣበሃህላ መጺኡ ዘሎ። ኣነ ኣይኣምነሉን እየ። ቀደም ክንድዘን ደቅኺ ከለኺ ዝነበረ ናይ ንግደት ሃዋህውን ናይ ሕጅን እንታይ ፍልልይ ኣለዎ ኢልኪ ትገልጽዮ? ማለት ፍልልዩ እኳ፣ እቲ ናይ ቀደም እኳ ብዙሕ ኣይረከብናሉን እንዲና። እዋ። ሕጂ ንግደት ቀረበ ቀረበ ክበሃል ከሎስ ብሓጎስ ኢኻ ትጽበዮ። ኣነ ሕጂ ብጣዕሚ ከየ ዝገዛይ እኳ ሕጂ ማይ ኣትይዎ። ብጣዕሚ ብርቱዕ ማይ ነይሩ ብቀዳማይ። ሽዑ ኣትዩ። ስጋዕ ሕጂ እውን ብርቱዕ እዩ ዘሎ። ቀውዒ ኣይተጋደፈናን ዘሎ። ኣይተጋደፈናን። ግን ደሓን እዩ ንኹሉ ብሕጉስ መንፈስ። ብጣዕሚ ልቺ ማዩ ድዩ ዋላ ልቺ ድዩ ጽቡቕ እዩ ዘሎ። ብጣዕሚ ንዓመታ ከምዚ እዋን መሊኡ፣ ኩሉ መሊኡ ኣሎ ፍሽተታትና። ጽቡቕ ንዓመታ እዚ እዋን። ኣሜን ኣሜን፣ ብሰላም ኣሜን። ሓራይ በሊ። ብሩኽ ምሸት ክንገድፈኪ ናብ ካልእ ኣውደ ዓመት ከመይ ኣሎ? ንዓመታ ከምዚ እዋን። ኣሜን። ንዓመታ ድራር ኣብዚኣ ምሳይ ኩልኹም። ዋላ ንተዓዘብቲ ዲኺ ትዕድምዮም ዘለኺ? ናይ ግድን፣ ብዘይብኦም እሞ ኣይከውንን እዩ። ኣይ፣ ኣዜብ በሊ፣ ብሩኽ ምሸት። ኣሜን ኣሜን፣ ማዕረተይ። ነገር ከይልኩም ንዓኹም ከኣ። ብፍላይ እዞም በዚ ትሓልፉ ዘለኹም። ጽንሕ ብኸጭንወኪ እዛ ቡነይ። ዋ! ጨንያትኒ እንድያ። ጨንያትኪ ድያ? ሓዚ በለ ካብዚ ቁርሲ። ሓዚ ካብዚ ድንሽ ከኣ ሓዚ። ካብዚ ኸኣ፣ ካብዚ ትሕዝዮ፣ ዋይ፣ ኩሉ እንዲ ተዳልዩ ዘሎ። ኣሜን፣ ኣሜን፣ ኣሜን። ንዓመታ ዋላ ንዓኻ። ዋላ ንዓኻ። ጽባሕ ኣጋይሽ ተሃዊኹ ከይመጹ፣ ዝተሃወኹ ከይመጹ ተወቒጡ ጸንሕ። ደሓን ድመጸ በቃ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።